سلام تناتقبلوا أبرحون كربان بمخان مدبات إيرتيفي أم كتالة تركبوا زخبركم تعزبتنا كم يتوعلم نلوم عصرت ميازي استدلوا هجرون زينات حزلكم قريبا لهم أقدما من كتالكم بخور بزعدم أرسي مأسمورة مين بغند نقطة تغفلن نقديات محبرة وحسام زقبر دقف تتبابع وطيت يركب اللهم بيت صحفة أتاو قبن كارت انزوا مأكل أقول قلوتو أما حيشون أبا أفهم بوستو وارد محبراوي أقل قلوتات عم نطرنا فاستواتو ترخيبوام روسيا تكايدو زلا وتهدراوي اللي من بتن خالوت هاقرات بقلو تخم زيت صلو حبيرام إيران نمتن من معبال يورانيم كب كتبو لمهانا أفريقام أبا أفغانستان بمتقاعتة الشعب السلمان سبات تقتيلهم زرزر زينا نقديات محبراوي حسام بمنغستن حبرتسبن زغبر مدغاف زتبابع وطيت يركبوهم زلي زغلط غازتኛ ሀብቶም ፍረዝ ግን ዝምልከቱ አካል ሚኒስትር ዕዮን ሰብአዊ ድሕነትን ተወኪሱን ዘዳልወ ጸብጻብ ዳናይት ገብረ ህይወት ከተቀርበያ قدات محبراوي حسام كبيت صوبومن حبرتسبن كيرحقو منبابروم كما حيشو زغبرنا ገንዘብን ናውትን ደገፍ ዘተባብዑ ውጤት ይርከቦ ከምዘሎ ሚኒስትር ዕዮን ሰብአዊ ድሕነትን ሓቢሩ እቲ ሚኒስትርን የሪና ኣብዛህቦ ሓበሬታ ንግዳት محبراوي حسام ደገፍ ናውት ትምርቲ ሞያዊ ስልጠናታት ምንጪ ቁጠባዊ እቶት ከምውን ካልእ ሓገዛት ብመንግስትን ኮምን ከም ዝግበር ብምጥቃስ ዘይድህሰስ ተወሳኺ ረብሓታት ዘለዎ ተራኮም ዓብ ቆላሕታ ከም ዝወሃቦ ገሊጹ ጸገማት ኣብ ውሽጢ ሕብረተሰብ ዝርከቡ ተሳትፎ ናይቲ ሕብረተሰብ ክቃለል ስለ ዝምረጽ እቲ ንቕሓት ክሕይል ይጻርታት ዝካየድ ማለት እዩ ስድራ ቤት ብሰንኪ ዘለዎን ቁጠባዊ ትሕዝቶ ንቤት ትምህርቲ ክሰዳ ዘይክእል እንተኮይንካ ብግቡእ ዝቆማ ኮሚቴታት ታሕቲ ኣለዋና ማለት እዩ እንተደኣ እጸገም መሳለጥያ ናይ ቤት ትምህርቲ ከቅርበሎም ዘይክእል እንተሕር ኮይነን ናይ ቤት ትምህርቲ ናይ መጽሐፍቲ ናይ ካልኦት ንመጽሐፍቲ ዘድልዩ ጉዳያት እውን ከም ዝምላ ይግበር ማለት እዩ ስዕጂ ንሕና ተኺልና ንሓደ እቲ ሚኒስትሪ ወይ በአካላቱ ኣብቲ ዞባ ኣብቲ ንእሶባ ዝርከብ ኣይኮነን ባዕሉ መሪጹ ዝጽጉም ቆላዕ ዝብል ኮሚቴታት ኣላ ወላ ነቲ ካልእ ዓንቶ ክንዛረበሉ ዝጸናሕና ናይ ዝኽተማት መትከል እርነፍ ናብ ንቦ ይኹን ولا زيناي ناب قدام ناب صرقيا كور زقبر صارتاتون تونه أبيات التمرتي دايركتورات كم ساتفو عناتهم كم صدمات كلعو من محدارات كم ساتفو توز ركب أكلاتنا خم ساتفو صارتاتون يكادو قالوا مالتيو نقدات محبراوي حسام ابتكالات مقلاين من نباين كم ناي مودات أمارات يزو السد زبالة وانا دايركتور كفل محبراوي دحنت آتهم حرتاب في السهاية زتفعلت أنكتات زلوام ترقيوتات زختمنا سنكلنا تناباينت قدنا لمنان فايتوتنتن أوشت إحبرات السبت حقيفهم كفتحو كم تسرح بريهو نظام ترقيوتات بمنجد تكالات مقلايهم بزو حقافات كم زلوات غيسو دما أوشت إحبرات السبت مكتتالن نابيوتن زيرخبلو منجد متقطح نقدايات تسفوات بهافت أموهم زحادرون مخبر تسابن زقبر ميلا خمس خوانة قليزو تقدميتن كسالنتن سراريتن النولا اتزرع زختمنا اوشتتي زرقوح سدراويت اوشتكم كتحاز سلازي انا دما زختمنا مزرع اقدمناهم ابياتاوي لمداوي حبرتسبنا زختمنا تدا ترايو اتزختام اما حتنا حبا زعبه زاخله انتو اللي خبطوا محواتهم كم زتحاز زخون ولا مالتي ازي ابتن شعو زرئه كونتات طرح دي كونس ابتم زرقح سدرابيت ابتعدي عبد الله مسعبه دما مننتو يفلط الله مالتي مننتو بي ابتعدي سلازي محبره سنا امراوي تراون الله مسعبه اتوم تنقطات بزحت እኳ እንተኾኑ ዝያዳ ምስ ፍሕፋሕ ከተማነትን ፍልሰት ካብ ገጠራት ናብ ከተማታትን ከም ዝኽሰቱ ዝሓበረ ኣቶ ምሕረት ኣብ ብዝበለጸ ንኽብረታት ሕብረተሰብ መሰረት ጌርካ ከም እትቃለሶን ሳዕቤናቱ ከም እተጉድልን ኣገንዚቦ
ቤት ጽሕፈት ኣታዊ ግብርን ቀረፅን ዞባ ማእከል ኣሰራርሑ ብምምሕያሹ ስሉጥ ኣገልግሎት ይረኽቡ ከም ዘለዉ ተገልገልቲ ሓቢሮም ንሳቶም ነሪና ኣብ ዝሃብዎ ሓበሬታ ቅድሚ ሕጂ ዝነበረ ምድን ጓያትን ምምልላስን ፍታሕ ብምርካቡ ዝነበረ ሃልከ ግዜን ጉልበትን ከም እተቐንጠጠ ብምሕባር ካልኦት ወሃብቲ ኣገልግሎት ትካላት ተመሳሳሊ ስጉምቲ ክወዛ ተላብዮም ሓላፍቲ ቤት ጽሕፈት ኣቶ ሃብተ የዕብዮ ኣብ ዝሃቦ መብርሂ ዝነበረ ሕፅረት ፀዓት ኤሌክትሪሲቲ ፍታሕ ብምርካቡን እኹል ዓቕሚ ሰብ ብምምዳቡን መዓልታዊ ንኣሳ 350 ዓማዊል ስሉጥ ኣገልግሎት ይህቡ ከም ዘለዉ ገሊፆም ኣብቲ ኣሃዱን ነዊሕ ዓመታት ዝሰርሑ ኣባላት በወገኖም ኣብ ዝሓለፈ ዓመታት ዝተኣታተወ ብሓገዝ ኮምፒተር ዝተሰነየ ኣሰራርሓ ኣብ ስርሖም ዓባ ኣሳልጦ ይገብር ከም ዘሎ ሓቢሮም ኣብ ምምሕዳር ከባቢ ኣፋምቦ ዝተዋደደ ትካላት ማሕበራዊ ኣገልግሎት ኣብ ዕለታዊ መነባብሮ ህዝብን ምዕባለት ከባብን ዝምስገና ኣስተዋጽኦ ይገብር ከም ዘሎ ኣመሓዳሪት ምምሕዳር ከባቢ ኣቶ ሓሎ ይጋሕለን የሪና ሓቢሮም ቀረብ ጽሩይ ሲስተማይ መደበር ጥዕና ከምኡውን ናይ መባእታ ቤት ትምህርቲ ከምኡውን ናይ ማእከላይን ካልኣይን ደረጃ ኣገልግሎት እትህብ ኣሓዳሪት ቤት ትምህርቲ ዘጠቓልል ትካላት ኣብ ንጡፍ ስራሕ ከም ዘሎ ዝሓበረ ኣቶ ሓሎ ኣብ ርግኣት መንብሮ ሩኢ ተራ ከም ዘለዎ ገሊፆም ኣጠቓቕማ ህዝቢ ዝምስገን ምዃኑ ጠቒሱ ድማ ፋሒለን ዝነበረ ዓድታት ክጥርነፋ ኣብ መጓሰ ጥራይ ዝምልኮት ዝነበረ መነባብሮ ድማ ንግድን ሕርሻን ከጣምር ከም ዝጀመረ ኣብርሂዮም ምምሕዳር ከባቢ ኣፋምቦ ካብ 7 ምምሕዳራት ከባቢ ንኡዞባ ማእከል ደንካለያ ኣብ ንዞባ ዓዱኻላ ምምሕዳር ከባቢ ቤት ገብርኤል ብመስኖኣዊ ኣገባብ ኣሕምልትን ፍረታትን ዘልምዕ ዘሎ ኣብነታዊ ሓረስታይ ኣቶ በርሀ ገብረስላሴ ኣብቲ ከባቢ ዓብ ጽልዋ ፈጢሩ ከም ዘሎ ወኪል ኤሪና ሓቢሮም እዚ ብክኢላታት ሕርሻ ንዝተዋሃቦ ሞያዊ ምኽሪ ብግቡእ ብምትግባርን ተመክሮኡን ጻዕሩን ብምውሃድን ኣብ ፍረ በፂሕ ዘሎ ኣብነታዊ ሓረስታይ ብሚኒስትሪ ሕርሻ ዝተገብረሉ ደገፍ ብእግሪ እትርገጽ ማይ እትጭንጉዕ መሳርሒት ኣብ ምዕባል ስርሑ ኣስተዋጽኦ ከም ዘለዋ ገሊፆም ክኢላ ልምዓት በቕሊ ኣብቲ ንዞባ ኣቶ ኪዳነ ለኣከ ኣብ ዝሃቦ ሓበሬታ ሚኒስትሪ ሕርሻ بمصنع كلامعون الزخولو عصرت حارسات ما يمستاي زغلغلا مسارحتات كم زعدل بمغلاط اعتبر هزركبهم ابنتاوين حارسات نتعدل بقبو تطقيمم ابز توابع درجه كم زبطحو ارديوم ابن زوبا عدو خلا ام مفرح ملتن فرتاتن زنطفو بمحبر استطرنفو لعل 300 حارسات አለው زسعب هغراو زينا يزخبركم تعزبتنا مكتال كتقصلو دقيمه بخبردم روسيا أبزغنيات زي بحر بالتيك تكايدو زلا وتهدراوي لممد مخالوت هاجرات بالوتا زتصلو كم زيكونه ب10 ميازيا حبيرام روسيا نزز زغلصت كيدان سمين اتلانتيك نيتو تلممد نصصات كبابي اب حدقا كودو كم زخل ب9 ميازيا دحر محباريم يخون امبر زي كسافتنات ميسايل زكايدلو زلو لممد وتهدراو عاما كم مدنفع حليفو نهاجرات تزوبا زخون سقات كم زي فتريا روسيا ترد نيتو ام مبرق اوروبا بحفشا بزوا بالتيك دما بفلاي هلاون محاس ينطف كم زلو زفلت كوينو روسيا كابت وتهدراو منقسقاس كمتصن زخل سقات نمكلخال تنقسقاس كم زلايا تغلط كاب روسيا سقا هاجرات بالتيك صر ميسايل امريكا مريتن كتكل يفقدا سلازلوا صطتا نايت زوبا بحدقا كيودقم تنتنت بوليتيكا زئمتو ممحدار بريزيدنت دونالد ترامب كابتي بمونغنيت اهغراوي محبرسب زتختمه نوكليساوي مدباتات زملكت سممع مزسحب متن ممعبال يورانيم كب كتبلو مخانا ايران اطنقام بريزيدنت حسن روحاني ب9 ميازيا بزهبو مغلطي امريكان زاتو توعل مزيت تكبر هاغورون نوكليساوي مدباتا بحفشا ممعبال يورانيم دما بفلاي بالسفح ملكعو كمتقصلو افليتوم ابليتيشن 15 ايران نوكليساوي مدباتا كتنكي امسايو دما ابلعليا صنع زلو اجدا كلعل ابسمع كمتبصح زفلت كوينو بريزيدنت ترامب قنت سممعنا هاغور زربح كم زيكون بمتقاس كسحب مخانو هم زغلص يذكر اذا تراي زيكونا امريكا بلعل ايران ترير غدا كصنع كم تدليا تغلص زلام بس تقطعت ايران كا لولاونتا امو حزو على نوكليساو مدبات كم تسفحو كتحبر صني حلام حيالو هاغرات تياب كتما باريس تبتحس ممع كخبر كم زغباين زغلصا بتشعت ميازيا بافغاناويت اورجا هيرات بزتخايد متقعت بومب وحدود 987 تقتيلام بتمتقعتي 10 ساعات كم زغسلو زحبرو سمزت هاجر عطو طالبان وي وند عشا كايدو كخون كم زخل اميتو مالهم ابستفلالي كبابيتات افغانستان بزكايد تدغاغام شبراوي متقعتات سباون صطاون كساراتات كم زورد صطبات يتقسون
ቻይናን ኦስትሪያን ኩሉ መዳያው ዝምድና እንምድንፋዕ ክሰርሓ ምዃነን ገሊፀን ንሳተን ዝሓበራ ፕሬዚደንት ቻይና ሺ ጂንፒንግን ፕሬዚደንት ኦስትሪያ አሌክሳንደር ቫንደር በለንን ብሸሞንተ ሚያዝያ ኣብ ከተማ ቤጂን ኣብ ዘካየድዎ ርክብ እዮም እቶም መራሕቲ ሃገራቶም ኣብ ጽላት ቁጠባ ብሓፈሻ ንግድን ወፍርን ድማ ብፍላይ ብሓባር ክሰርሓ ከም ተረዳድኦውን ተቓሊሖም እቶም መራሕቲ ኣብ ስነ ፍልጠታዊ ምርምር ምክልኻል ኣከባቢ ምውሓስ ንጹህ ጻዓትን ካልእ መዳያትን እውን ክተሓጋገዙ ምዃኖም ገሊፆም ኣብ ቻይና ናይ ፈለማ ምብጻሕ ዝፈጸመ ፕሬዚደንት ቫንደር በለን ምስ ቀዳማይ ሚኒስተርን ካልኦት ሰበስልጣንን ቻይና ከም ተዘራረበውን ተፈሊጡሎ ደሴታዊት ሃገር ፊጂ ብ10 ሚያዝያ ዳግማይ ብህቦብላዊ ማዕበል ከም ተጠቃዓት ተቃሊሖም በዚ በሓያል ንፋስን ዝናብን ዝተሰነየ ሓደጋ ብልዕሊ ንብረት ክሳራ ከም ዝወረደን ኣሽሓት ሰባት ከም ተመዛበሉን ሰመዝ ሃገር ሓቢሮም እዚ ከምዚ ኢሉ እንከሎ ባህርያዊ ሓደጋ ነሳልስቲ ዝክቅፅል ከም ዝኽእል ዝኣመቱ ክኢላታት ሜትሮሎጂ ኩሉ መድያዊ ክሳራ ክብ ከይብል ስግኣቶም ገሊፆም ዝሓለፈ ሰሙን ኣብቲ ሃገር ብዝተኸስተ ተመሳሳሊ ሓደጋ 6 ሰባት ከም ዝሞቱን ከቢድ ንዋታዊ ክሳራ ከም ዝወረደን ኣይርስዕን ካብ ባህርያዊ ሓደጋ ከይወፃና ብሸሞንተ ሚያዝያ ምዕራባዊ ሸነኽ ጃፓን ዘጋጠመ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዶም በቲ 5.8 ሬክተር ዝተዓቀነ ሓደጋ ብርክት ዝበሉ ሰባት ከም ዝቆሰሉ ዝሓበሩ ሰመዝ ጃፓን ልዕሊ 100 ኣባይቲ ካብ ስራሕ ወፃኢ ከም ዝኾነ ኣርድዮም እዚ ከምዚ ኢሉ እንከሎ ኣብቲ ከባቢ ተወሳኺ ድሕረ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ነበርቲ ናብ ውሕስ ቦታታት ክጉዕዙ ኣዘኻኺሮም ኣለዉ ኣብ ጃፓን ሓደጋታት ምንቅጥቃጥ ምድሪ ከጋጥም እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ኣብ 2011 ኣብቲ ሃገር ብዝተኸሰን ንሱ ዘስዓቦ ሓደጋ ሱናምን ህይወት ልዕሊ 16,000 ሰባት ከም ዝጠፍአ የርድኦም በቲ ሓደጋ ልዕሊ 200 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደውን እቶም ጸብጻባት ብተወሳኺ ይሕብሩ نساس سرالو حفشاو زيناو مسنادونا بتزازيم اللي زخبركم تعزبتنا نسلم كتالكم منا مسجنكم مسترفون مدبات اير تي في احدكم بوغني بروح معلتي سلام كيف تسمعكم كبرات تعزب تعلتها وزينا سبورت انه شامبيون قدم بشكلتان وزوبا من دفراز حالف عربي بناي ساسا مدرك وددر قصيل نيروم ኣብቲ ከም ልሙድ ብርኪ ዝበሉ ኣፍቀር ስፖርት ዝተዓዘቦ ውድድር ናይ ደቂ ኣንስትዮ ሓዊስካ 5 ዲቪዥናት ዝተኻፈላሉ ኣስታት 162 ተወዳደርቲ እዮም ተሳቲፎም በዚ መሰረት ኣብ ዝተኻየደ ርሱም ውድድራት ዝስዕብ ውፅኢት ተረኺብሎም ካብ 4ይ ዲቪዥን ቀዳማይ ኣማኑኤል ርእሶም ካልኣይ ደበሳይ ፍሮንጌር ሳልሳይ ዳዊት የማንም ካብ ሳልሳይ ዲቪዥን ቀዳማይ ኢብራሂም ዓብደልዋሃብ ካልኣይ መድሃኒ ተኽለ ሳልሳይ ዳንኤል ቴድሮስ ካብ ካልኣይ ዲቪዥን ሞሊቓ ካብ ዝወዓለት ጉጅለ ቀዳማይ ናትናኤል ኣማኑኤል ዓድባሪ ካልኣይ ሄርሞን ፀራብ ዓዲሓረ ሳልሳይ ነባይ ፍሳሐ ካብ ኩዶ ፈላሲን ካብ ደቂ ኣንስትዮ ውልዶ ተወዳዳሪት ኣርሴማ ሚካኤል ቀዳሚት ልዕልቲ በረኸት ካለይቲ ሃና ምሕረታብ ድማ ሳልሴት ብምዃን ሕንፃፅ ረጊፀን ኣብ መወዳእታ ተወዳደርቲ ቀዳማይ ዲቪዥን 60 ኪሎ ሜትር ሸፊኖም ኣብ መዛዘም ቅጽበታ ውድድር ድማ ቀዳማይ ሓበን ገብሪ ህይወት ብውልቂ ካልኣይ ናሆም ክፍለ ዓዲ ሞንጎቲ ሳልሳይ ሄኖ ገብሪ ህይወት እምነ ሓይሊ ራብዓይ ዮናስ ወልዶ ዓዲሓረ ሓምሻይ ቢንያም ብርሃነ ዓዲሓረ ሻልሻይ ኢስያስ ተስፋ ብርሃነ ካብ ጋንታ እምነ ሓይሊ ብምዃን ዕዉታት ናይ ትዕለት ኮይኖም እዚ ከምዚ ኢሉ እንከሎ ብጨንፈር ሚስ ትምህርቲን ዞባ መንደፈራ ዝተወደበ ስፖርታዊ ውድድራት እውን ከም ዝተኻየደ ካብቲ ቦታ ዝበፅሓና ሓበሬታ ኣፍሊጡ